ናይ ምንባረይ ትርጉም ንስኺ ከም ዝኾንኪ ጥራሕ እዩ ዝርድኣኒ ነይሩ። ቀልበይ ብድፍኑ ንዓኺ ኣሚነ፣ ኩሉ ገዲፈ፣ ኩልንትናይ ኣረኪበኪ። ምእንታኺ ክብል ምስ ኣደይ፣ ኣቦይ፣ ኣሕዋተይ ወረ ኣዝማድ ከይተረፈ ተባኢሰ። መወዳእቱ ግን ጽቡቕ ኣይፈደኽንን። ሰብካ እዩ ሰብ ዝኾነካ፣ ኣዴኻ ጉሒፋ ኣይትጉሕፈካ፣ ኣቦኻ እዩ ዝሓቕፈካ ክበሃል ይሰምዕ ነይረ እሞ፣ ብሰንክኺ ሓቂ ምዃኑ ኣረጋጊጸ። እቲ ምንታይሲ፣ ካብቲ ዝተደርበኽዎ ዋላ እኳ ገጽ ከልእያ ሓቂ ክንሰይ ዘተስኣትኒ ኣደይ ወላዲተይ ስለ፣ እንተ እቲ ናትኪ ግና ብምንታይ ከም ዝገልጾ እንድዒ። ከመይ ኢልኪ ኢኺ ኸ ካብ ንኣይ ንገንዘብ መሪጽኪ? ኣቲ ቁሩብ ሕልና ዘይትገብሪ። ኣብ መሬት ፍርናሽ ዘርጊሕና ክንድቅስ ከለና፣ ምእንቲ ከይትቆሪ ዶ ኣይኮንኩን ነታ ዘርከብና ኣንሶላ ንዓኺ ሸፊነ ዝሓድር? ናይ ኣፈይ ገዲፈ ዶ ኣይኮንኩን ንስኺ ሰለስተ ግዜ ምእንታ ክትበልዒ ጾመይ ዝውዕል ነይረ? እዚ ምስ ዝኾነ ነገር ይወዳደር? በቃ እዚ ኢደይ። ምሳኻ ድኽነት ይኣኽለኒ ኢልካስ ብዘይ ርሕራሐ ድንጋጸ ኣብ ሰጣሕ ጉልጉል በይነይ ክትሓድግኒ? ንእበጃኺ ኣይትግደፍኒ እንዳበልኩ ዝለመንኩ ሕጂ ክሓስቦ ከለኹ ንፈጣሪ ለሚነ እንተ ዝኸውን ነይረ ክንደይ ነገር ከማን ምሰለጠኒ። ናይ ብሓቂ ጨካን ፍጥረት ኢኺ። እንታይ ኢልኪ ዲኺ ቃል ኣቲኺ ምሒልኪ? ብጀካኻ ንኻልእ የዒንተይ ከይሪኣ ንዓኻ ምስ ጠመታ ይዕወራ። እዚ ዶ ኣይኮነን ዘረባኺ? እሞ ይግበረላ ኢለ ክምነ ዶ? ኣነ ግና ሽሕ ግዜ በደልን ደኣ እምበር ክፋእኺ ዝምነ ስለ ዘይኮንኩ፣ ካብ ከድኪ ዋላ እኳ ዕረ እንተ ጠዓመኒ ጻዕዳ ይጽናሕኺ ጥራሕ ኢለ ኣፋንየኪ። እንተ ነብሰይ ግና ሓስየ ምቕባሉ ምእማኑ ስኢነ ቁንቁል ኣፈይ ተነቒተ ዘይኣነ መሲለ ጽሉል ተሰሪሐ። ኣብ ልዕለኺ ዝነበረኒ ፍቕሪ ተራ ፍቕሪ ኣይነበረን። ልዕሊ ዓቐን ካብ ትግምትዮ ንላዕሊ እምበር ክንዲ ዝኾነ ኸኣ ኣመና ከቢዱኒ። ኣደዳ ጭንቀት ወዲ ጭንቀት ዝኾንኩ ግና እንታይ ክትረኽቢ? ከመይ ኣቢልኪ ንፍቕሪ ብገንዘብ ትዕቅንዮ? ከመይ ኣቢልኪ ነቲ ሓልዮት ኣኽብሮት ኣብ ዋጋ ዕዳጋ ተእትውዮ? ይገርም እዩ። መቸም ዓስቢ ጥልመት ትፍድዮ ከም ዘለኺ ሰሚዐ ብጣዕሚ ሓዚነልኪ። ኣሎ ኢልኪ ዝኣተኽዮ ሰብ ከም ጊላ ዝርእየኪ ኩሉ ካብ ሓደም ሽሕ ግዜ ወረኺ ኣብ እዝነይ በጺሑ ኣሎ። ሕሉፍ ሓሊፉ ይጸፋእኪ ምሽ? ንኣይ ትዝክርኒ ዶ ትኾኒ? ምሽ ኢድ ወዲ ሰብ ክዓልበኪ፣ ሓማ ኣብ ጥቓኺ ዚዝ ክብል ከሎ ከመይ ሓሪቐ ዝቃለሰልኪ ነይረ። ከምኡ እዩ ናይ ህይወት ነገር መስለኒ። ወዲ ሰብ ጽቡቕ ነገር ኣየፍትሉን እዩ። ሓጎስ ኣብ ጥቓኻ ምሳኻ ከሎ ካልእ ሓጎስ ተናዲ። ብሓታ ኣብ ሕቕፎኻ ተሸጊጡ ከሎ ካልእ ዘየለ ደስታ ተማዕዱ። መወዳእቱ ኸኣ ኣይ ካብዚ ኣይ ካብቲ ኮንካ ላንጋ ላንጋ ተርፍ። እዚ ናትኩ ናብኡ ገጽ እዩ። እቲ ዝኸፍእ ነገር ግና ለኪምክን ምዃኑ እዩ። ኣይሕስወክን እየ። ካብታ ንፈላለ ዝበልክኒ መዓልቲ ብጣዕሚ ተጎዲኤን ምጉዳእ ጥራሕ ዘይኮነስ እንድዒ ብምንታይ ከም ዝገልጾ ከማን ቃላት ይሓጽረኒ። ከእምነኪ ብዙሕ ጽዒረ ምስ ተፈለኽኒ እሞ ወረ በጺሐ ክኸውን ጠቕላላ ተጓሒፈ። ነዚ ሰሚዕኺ ከማን ክትድንግጽለይ ካልእስ ይትረፍ ንዓ በጃኻ ኢልኪ ከም ኣፍቃሪኺ ነበር መጠን ክተትስእኒ ኣይተጓየኽን። እንዳሰማዕኺ ኣጽቂጥኪ ጸማም እዝኒ ሂብክኒ መስለኒ። መፍቶ ወረ ዝፈትዉ ሰባት ጌርክኒ። ኣደይ ዝሓላል ፍጥረት ግና ካብ ንዓ ንዓኺ መሪጸ ብጓሒፎ ኢላትኒ ክንሳ ኣልዒላ መወዳእቱ ሰብ ገበረትኒ። ክብሪ ንዓ ንስድራይን ክጅመር እውን እዛ ጓል ኣይትኮነካን እያ ክትብለኒ ሓቂ እዩ። ከም ወላዲት መጠን ገለ ባህ ዘየብል ነገር ተዓዚባ ትኸውን። ኣደ ኸኣ ንውሉዳ እንታይ ጽቡቕ ነገር ከም ዘድልዮም ኣጸቢቓ ትፈልጥ ፍጥረት እያ። ኣነ ግና ብፍቕሪ ዓዊረ ስለ ዝነበርኩ ሕማቕ ትሓስበለይ ዘላ መሲሉኒ ዕሽሽ ኢለ ካብኣቶም ሃዲመ ኣብ ልብኺ ተዓቒበ። መወዳእቱ ኸኣ ስጋ እንተወደቐ ሓመድ ሒዙ ይትስእ ከም ዝበሃል እናኾልኩ ሳላ ስድራይ ሰብ ኮይነ ብዛዕባኺ ክዛረብ ከማን በቒዐ። ብዝኾነ ዝኾነ ኮይኑ እዩ። ዝሓለፈ ሓሊፉ እዩ። ስለቲ ብሓባር ዘሕለፍናዮ ግዜ ክብል ጽቡቕ እምበር ክፋእ ኣይምነን እዩ። ሰብ ግና ዝዘርኦ እዩ ዝዓጽድ። ኮይኑ እውን ትሕመሊ ኣለኺ። ዘሕዝን ነገር እዩ። ከም ሰብ መጠን ሓደ ነገር ክብለኪ፣ ምእንቲ ብሃብቲ ቀንበበይ ክትብሊ ንፍቕሪ ረጊጽኪ ብሕስረት ውርደት ህይወትኪ ኣይትምራሒ። ኣቲኽዮ ዘለኺ ሰብ ድሌቱ ረኺቡ ገይሩ ብዘይ ብጫ ቀይሕ ካርድ ናይ ምሃብ ልምዲ ዘለዎ ሰብ ምዃኑ ትስሕቲ ኣይመስለንን። እንተጸናሕኺ ንቁሩብ ግዜ እዩ እምበር፣ ዕጫ ቅድመኺ ዝነበራ ደቂ ኣንስትዮ ከም ዝበጽሓኪ ፍሉጥ ነገር እዩ። ካብ ኮነ፣ ጁባኺ ዘይኮነ ክትከፍትዮ ዘለኪ ልብኺ እዩ። እምነትኪ ኣብ ፍቕሪ ይኹን። ኣብዚ ዓለም ናይ ብሓቂ ዘፍቅረካ ዘክብረካ ሰብ ክትረክብ ጸጋ እዩ። ኣብ ሂሙ ኢልክዮ ብዝኾነ ፈጣሪ ደርቢ ኣይደርበን እንድዩ ኸኣ ሓንቲ ንዓኺ ኣብዚ ትረፊ ተብል ጓል ተገዳስነት ኣብ ልዕለይ ከም ዘሕደረት ነብሰይ ይኹን ኣካውንኣ ይነግረኒ ኣሎ። ምናልባት ብኣኺ ዝሰንበደት ልበይ እምቢ ኢላ ከይተቐብጸኒ እምበር ትጽላእ ጓል ስለ ዘይኮነት በቲ ዝጀመረቶ ኣቀራርባ እንተ ቀጺላ ሃንጎፋይ ኢለ ናይ ምቕባል ሓሳብ ከም ዘለኒ ክሕብረኪ ምስ ደለኹ። ሽዑ ግና ዋላ ደም ንብዒ ኣይክሰምዓክን እየ። እቲ ምንታይሲ ብዘይ ቃል ዓለም እዩ ዝብለኪ። ኣፍቃሪት ሒዙ ምስ ተባሃልኪ ጎይኺ ከም ትመጺ ርግጸኛ ስለ ዝኾንኩን በቲ ሓደ ድማ ቀይሕ ምስ ተዋሃብኪ ኣይጭክነለይ ብምባል ከም ትመጽእኒ ፍሉጥ ስለ ዝኾነ እዩ። ግና ኣይትሕሰቢ ኣይትሕለሚ ከማን ድሕር ደጊም ኣብ ልበይ ከም ኣሕዋት ምናልባት መኾርመይ እምበር መሳፍሒ የብልክን። ሰላም ህይወት ግና ይምነየልኪ።